ሰላም ሰላም ክቡራት ተኸታተልቲ፣ እንኳዕ ናብ HCIA Routing and Switching Configuration Lab ሰላም መጻእኩም። ናይ ሎማዓንቲ ትምህርትና ብዛዕባ ቴልኔት ፓስዋርድ ኮንፊገሬሽን እዩ። ቴልኔት ፕሮቶኮል ማለት እዩ። ከመይ ጌርና ኮንፊገር ንገብር ኣብ ሁዋዌ ዲቫይስ ዝብል ነገር፣ ያው ካብ መጀመርያ እስካብ መወዳእታ እቲ ዘሎ ስቴፓት ሒዘልኩም ቀሪበ ኣለኹ። ብጽሞና ንክትከታተሉ ብኽብሪ ይዕድም። እሞቲ ንሎሚ ዝተጠቐምኩሉ ሎጂካል ኔትወርክ ቶፖሎጂ፣ ኣብ ሓደ ራውተር ተጠቒምና ኢና፣ ሃብ እውን ተጠቒምና እኒሀና። እታ ላፕቶፕ ማለት ሪከርድ ዝገብረላ ዘለኹ ላፕቶፕ እውን ብክላውድ ኮኔክት ገይረ ኣለኹ። ሽዱሽተ ስዊቻት እውን ተጠቒምና እኒሀና ማለት እዩ። ክቡራት ተኸታተልቲ፣ ካብ SW1 up to SW6 ማለት እዩ። ስለዚ ቴልኔት ፕሮቶኮል ኢናብል ንገብረሉ ኢና። እንታይ ኢና ንገብር? እዚ ቴልኔት ኮንፊገር ጌርና፣ እዚኦም ድማ ቴልኔት ክሊየንት ክኾኑ እዮም ማለት እዩ። ስለዚ እዚ ራውተር እዚ ብቴልኔት ጌርና ኣክሰስ ክንገብሮ ኢና በዚኦም ክሊየንት ተጠቒምና ማለት፣ ክቡራት ተኸታተልቲ። ስለዚ ቴልኔት ማለት በቃ ሪሞትሊ ማኔጅ ንምግባር ዝጠቕመና ፕሮቶኮል እዩ። እዞም ኔትወርክ ዲቫይስ ሪሞትሊ ማኔጅ ንምግባር ማለት እዩ። ስለዚ ፊዚካሊ ከይከድና ማለት ኣብቲ ኔትወርክ ዲቫይስ ዘለዎ ኢንስታሌሽን ሎኬሽን ከይከድና፣ ከፍ ኢልና ኣብ ሓደ ቢሮ ከፍ ኢልና ማለት እዩ። ኩሎም ኔትወርክ ዲቫይስ ብቴልኔት እንድሕር ኮንፊገር ጌርና፣ መጀመርያ ቴልኔት ከፍ ኢልና ሓደ ቢሮ ከፍ ኢልና ማለት እዩ። ብቴልኔት እንዳኣተውና ኮንፊገሬሽን ንውስኽ እንድሕር ሃሊና ንውስኽ፣ ኣብዴት ዝግበር ነገር እንድሕር ሃሊና ኣብዴት ዝገብር፣ በቃ ንሕና ንደልዮ ነገር ንምስራሕ ማለት እዩ። SSH እውን ንጥቀም ንኽእል ኢና። SSH ብጣዕሚ ሰኪር እዩ ክቡራት ተኸታተልቲ። ስለዚ SSH ከመይ ጌርና ኮንፊገር ንገብሮ ዝብል ነገር ኣብ ካሊእ ቪድዮ ስለ ዘሎ ኣብኡ ከይድኩም ሪፈር ትገብርዎ ኢኹም ክቡራት ተኸታተልቲ። ስለዚ ብዙሕ ግዜ ከየጥፈና ናብቲ ዋና ስራሕና ክንኸይድና። ስለዚ ናብ መጀመርያ ቴልኔት ኮንፊገሬሽን ስቴፕ ባይ ስቴፕ ከርእየኩም እየ። ብጽሞና ተኸታተሉ። ስለዚ መጀመርያ ካብ ዩዘር ቪው ናብ ግሎባል ቪው ክንኸይድና፣ ሲስተም ቪው ኢለ፣ ሲስተም ቪው ማለት እዩ። ስለዚ sysname is R1፣ R1። ቁሩብ ክፈጥን እየ ክቡራት ተኸታተልቲ፣ ግዜ ንምቁጣብ ማለት እዩ። ስለዚ እንታይ ኢና ንገብር መጀመርያ? ኦኬ፣ ዩዘር ኢንተርፌስ ይኹን ማክሲማም VTY እዩ። ሕዚ ቴልኔት ከምኡውን SSH ብVTY ላይን ኢና ንኣቱ ማለት እዩ። VTY ማለት ቨርቹዋል ተርሚናል ዩዘር ኢንተርፌስ ማለት እዩ። ፊዚካል ኢንተርፌስ የብልናን፣ ስለዚ ብቨርቹዋል ማለት። ስለዚ ሕቶ ምልክት ምስ ጸሓፍኩም 0 up to 15 ማለት 16 VTY ላይን እኒአና ማለት እዩ። ምክንያቱ VTY 0፣ VTY 1፣ VTY 2 up to VTY 15 ማለት። ስለዚ ማክሲማም ክንደይ ዩዘር ሎጊን ክገብር ኣለዎ ዝብል ነገር ስፔሲፋይ ክንገብር ኣለና። ስለዚ ሽዱሽተ ኢና ንፈቅድ ማለት እዩ። ብቴልኔት ዝኣቱ ሽዱሽተ ዩዘራት ጥራሕ እዮም ማለት እዩ። ካብኡ ወጻኢ ድሕሪኡ ኮኔክት ዝገብር ኮኔክት ክገብር ኣይክእል ማለት እዩ። ክቡራት ተኸታተልቲ፣ ብቀጥታ ዩዘር ዳሽ ኢንተርፌስ ኢልኩም፣ ኦኬ፣ ዩዘር ዳሽ ኢንተርፌስ ሕቶ ምልክት እንድሕር ኢልኩም፣ ስለዚ VTY ኢልኩም ኣብዚ VTY 0 up to 5 ኢልዋ ሽዱሽተ ማለት እዩ። ካብ 0 እስካብ ሓሙሽተ። ስለዚ 0 ስፔስ ሓሙሽተ ምስ ጸሓፍኩም ኣብዛ ናይ መጀመርያ ማለት እዩ። ክቡራት ተኸታተልቲ፣ then authentication mode ኢልኩም ኣብዚ ትሪፕል A ክንጥቀም ኢና። And protocol inbound፣ ፕሮቶኮል ኢንባውንድ እንታይ ዓይነት ፕሮቶኮል? ቴልኔት ማለት እያ። እዚኣ ንኸይትርስዑ ክቡራት ተኸታተልቲ። Then ካብዚ ምስ ወጻና ትሪፕል A ኣብዚ እቲ ፕሮቶኮል ኢና ስፔሲፋይ ንገብሮ። SSH ትኾን SSH፣ ቴልኔት ትኾን ቴልኔት ማለት እዩ። ክቡራት ተኸታተልቲ፣ እቲ ትሪፕል A ንኣቱ እሞ ሎካል ዩዘር ንፈጥር ኢና። Admin and password is cipher admin ንብሎ እውን ኣድሚን፣ ሎካል ዩዘር ኣድሚን፣ ፕሪቪሌጅ ሌቨል 15 ክንህቦ ኢና። ሎካል ዩዘር ኣድሚን፣ ሰርቪስ ታይፕ ቴልኔት ክንህቦ ኢና ማለት እዩ። ክቡራት ተኸታተልቲ፣ ኣብዚ ቴልኔት ተኾይኑ ቴልኔት፣ ተርሚናል ተኾይኑ ብኮንሶል ማለት ተርሚናል፣ SSH ተኾይኑ SSH፣ ዌብ ኢንተርፌስ ብGUI ማለት እዩ። ኣብዚ HTTP ክንህቦ ኢና ማለት እዩ። ስለዚ ብዙሕ ዓይነት ሰርቪስ ታይፕ ስለ ዝኒሆ፣ ስለዚ ንስኹም ትደልይዎ ስፔሲፋይ ትገብርዎ ማለት እዩ። ስለዚ ሎካል ዩዘር ኣድሚን and state is active፣ ኦኬ፣ ኣክቲቭ ንገብሮ። ሎካል ዩዘር ኣድሚን and ማክሲማም፣ ኦኬ፣ ኣክሰስ ሊሚት ያው ክንደይ እዩ ማክሲማም? 274። ስለዚ 50 ንሃቦ ማለት እዩ። ስለዚ ዲስፕሌይ እዚ እንድሕር ኢልኩም ኣብዚ ሰርቪስ ታይፕ ኣቕሚጥና እኒና፣ ፕሪቪሌጅ ፓስወርድ ኣቕሚጥና እኒና ማለት እዩ። ማክሲማም ኣክሰስ ሊሚት እውን ኣቕሚጥና እኒና ማለት እዩ። ክቡራት ተኸታተልቲ፣ ብቀጥታ ኢና ንወስድ። ኣብዚ ቴልኔት ሰርቨር ኢናብል ንገብር ኢና። ዲስፕሌይ ቴልኔት ሰርቨር ስታተስ እንድሕር ኢልኩም ኢናብል እኒሆ ማለት እዩ። ኢናብል ምግባር ተደሊኹም ኣብዛ ትገብሩ ቴልኔት ኢልኩም ሰርቨር ኢናብል ትብልዋ ማለት እዩ። ክቡራት ተኸታተልቲ፣ ኢናብል፣ ስለዚ ኢናብል እዩ ባይ ዲፎልት። ስለዚ ብቀጥታ ኢና ቀፂልና ካብ ኢንተርፌስ ጊግ 0/0/0 ማለት እዩ። ምክንያቱ እቲ ኮኔክት ዝገበርናሉ ኢንተርፌስ ጊግ 00 እዩ። IP ኣድረስ ክነቕምጠሉ ኢና። Then እቲ IP ኣድረስ ድማ then display this እንድሕር ኢልኩም IP ኣድረስ 192.168.1.254.55.55.0 ሰብኔት ማስክ። ኦኬ፣ ዲስፕሌይ this እንድሕር ኢልኩም ዲስፕሌይ this ማለት እዩ። ዲስፕሌይ IP ኢንተርፌስ ብሪፍ፣ ዲስፕሌይ IP ኢንተርፌስ ብሪፍ እንድሕር ኢልኩም እውን ትክክል ኮንፊገር ጌርና ኢና ማለት እዩ። ያው እታ ላፕቶፕ እውን ኮንፊገር ስለ ዝገበርና IP ኣድረስ CMD ክትኣቱ ትኽእሉ ኢኹም። Then IP config እንድሕር ኢልኩም ያው IP ኣድረስ ኮንፊገር ጌርና ኣለና ኢና። 192.168.1.2 ማለት እዩ። እዚኣ ክቡራት ተኸታተልቲ እታ HCI ኢንተርፌስ ማለት እዩ። ስለዚ ፒንግ ቸክ ንገብሮ። Ping minus c two times 192.168.1.2 ማለት እዩ። የስ፣ ሰሪሕና። ፒንግ ሳክሰስ ማለት ሰሪሕና ማለት እዩ። ስለዚ SW1 እውን ኮንፊገር ክንገብራ ኢና። IP ኣድረስ፣ ሶሪ፣ ኢንተርፌስ VLAN F1 IP ኣድረስ 192.168.1.2 ተታሒዛ 3 24 ሳብኔት ማስክ ሂብናያ ኢና። Then ቀፂልና ሲስተም ቪው ኢንተርፌስ VLAN F1 IP ኣድረስ 192.168.1.4 24 ሳብኔት ማስክ። Then ቀፂልና እውን ሲስተም ቪው፣ ኦኬ፣ ኢንተርፌስ VLAN F1 IP ኣድረስ 192.168.1.5 24። ከይትሰሓት ክቡራት ተኸታተልቲ IP ኮንፍሊክት ከጋጥመኩም። ኦኬ፣ ሲስተም ቪው ኢንተርፌስ VLAN F1 IP ኣድረስ 192.168.1.6 24። እዚኣ እውን፣ ኦኬ፣ ሲስተም ቪው ኢንተርፌስ VLAN F1 IP ኣድረስ 192.168.1.7 24 ማለት እዩ። እዚኣ እውን ሲስተም ቪው ኢንተርፌስ VLAN F1 then IP ኣድረስ 192.168.1.8 24 ሳብኔት ማስክ ማለት እዩ ክቡራት ተኸታተልቲ። ስለዚ ኩሎም ዲቫይስ ኮንፊገሬሽን ወዲእና ኣለና ክቡራት ተኸታተልቲ። እቲ ቤዚክ ኮንፊገሬሽን IP ኣድረስ ምቕማጥ ስለ ዝኾነ ካብዚ ክንወፅእ ኢና ማለት እዩ ክቡራት ተኸታተልቲ። ሴቭ ንበሎ፣ እዚ ሴቭ ንበሎ፣ እዚ ሴቭ ኢለ ናይቲ ራውተር ማለት እዩ፣ ቴልኔት ሰርቨርና ማለት እዩ። ሴቭ ወዲእና ኣለና ማለት እዩ። ስለዚ ክንደይ ዩዘር እኒአና? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ምስታ ላፕቶፕ ሸውዓተ። ክንደይ ሰብ ኢና ግን ፈቒድና? ሽዱሽተ ሰብ ማለት እዩ። ስለዚ ሸውዓተ እኒአውና ማለት እዩ ኣክሰስ ዝገብሩ። ስለዚ እታ ኮምፒውተርና እውን፣ ስለዚ መጀመርያ ካብቶም NSP ዲቫይስ ከርእየኩም፣ ካብ NSP ናብ NSP ዲቫይስ ብቴልኔት ከመይ ጌርና ሎጊን ከም ንገብር ማለት እዩ። ስለዚ ካብ SW1 ክንሞክር ኢና። SW1 ከይድና እኒአና። ኦኬ፣ SW1። Then እዚ ፊቸር እዚ ፖፕ ኣፕ ሜሴጅ እንድሕር ዘሸግረኩም ኮይኑ ክቡራት ተኸታተልቲ ከመይ ጌርኩም ትዓጽዎ ትኽእሉ ኢኹም። ኣብዚ ናብ ዩዘር ቪው ከይድኩም ተርሚናል ሞኒተር እዚኣ ኢንተር ኢልኩም ኦን እኒሀ ኢልኩም እኒሀ እዚ ተርሚናል ሞኒተር። ስለዚ ኣንዱ ኢልኩም እዚ ኣንዱ ተርሚናል ሞኒተር እንድሕር ኢልኩም ኦፍ ኮይኑ ይመፀኩም እዩ ማለት እዩ ክቡራት ተኸታተልቲ። ስለዚ ቴልኔት ንብለና እዚ ቴልኔት 192.168.1.254 ክንብል ኢና ማለት ናይ መጀመርያ እዩ ባይዘ። የስ፣ ትኽክል። ስለዚ ኣድሚን ይብሎ፣ ዩዘርኔም ኣድሚን፣ ፓስዋርድ ኢዝ ኣድሚን። እዚ ናይ መጀመርያ ስዊች ቱ ዋን ከምኡ ኮኔክት ንግበራ። ኦኬ፣ እዚ ቴልኔት ይኹን 192.168.1.254። የስ፣ ኣድሚን and ኣድሚን። እዚኣ እውን ኮኔክት ገይራ እኒኣ ስዊች ሰር ማለት እዩ። ኦኬ፣ ቴልኔት 192.168.1.254። የስ፣ ኣድሚን and ኣድሚን። እዚኣ እውን ኮኔክት ገይራ እኒኣ። ኦኬ፣ ስለዚ ቴልኔት 192.168.1.254 ኣድሚን ኣድሚን። እዚኣ እውን ኮኔክት ገይራ እኒኣ ክቡራት ተኸታተልቲ። ኦኬ፣ ቴልኔት 192.168.1.254 ኣድሚን። ኦኬ፣ ኣድሚን and ኣድሚን። የስ፣ ኣሁን ኮኔክት ገይረና። ኦኬ፣ ናብ መጨረሻ ቴልኔት 192.168.1.254 ኣድሚን and ኣድሚን። እዚኣ እውን ኮኔክት ገይራ እኒሃ ማለት። ስለዚ ክንደይ ኮኔክት ገይርና እኒና? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ማለት፣ ሽዱሽተ ክሊየንት ኮኔክት ኮይኖም ነሩ። ስለዚ ቸክ ንገብሮም እስኪ መን መን እዮም ኮኔክት ዝገበሩ ዝብል ዲስፕሌይ ዩዘርስ፣ ኦኬ፣ ዩዘርስ ኦል በልዎ። የስ፣ ስለዚ ብኦንላይን ብኮንሶል ይኹን ብኩሉ ማለት ብVTY ብSSH። ስለዚ ክንደይ ዩዘር ኮኔክት ኮይኖም እኒኦም? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ማለት እዩ። ተሪኢኹም እንድሕር ኮይንኩም ኣብዚ VTY 5 ጀሚሩ ወዲኡ እኒኦ። VTY 16 ጀሚርና ማለት እዩ። ስለዚ VTY 7 8 ላብል ክቕፅል ነይርዎ፣ ምክንያቱ ንሕና ቆሪጥና ኢና፣ ሽዱሽተ VTY ላይን ጥራሕ ኢና ፈቒድና እኒና ማለት እዩ። ድሕሪ ሕዚ ኮኔክት ክገብር ዝምኩር ዩዘር የለን ማለት እዩ። ኮኔክት ክገብር ኣይኽእልን፣ ምክንያቱ ኩሎም ላይናት ተታሒዞም እኒኦም። ስለዚ ብምንታይ እዩ እቲ ናይ መጀመርያ ዩዘር ኢንተርፌሱ ኮንሶል 0፣ ብኮንሶል ኮኔክት ክገብር የለን ኢልኩም ኣሎ። እዚኣ VTY 0 ማለት እዩ። ዩዘር ኢንተርፌስ VTY 0፣ ዩዘር ኔም ኣድሚን እዩ። ዩዘር ኔም ኩሎም ሓደ ዓይነት ስለዝኾኑ ኣድሚን እዩ። እቲ ታይም እውን ዝኒአኩም ማለት እዩ፣ ዝፀኒሕሉ ታይም። ካብኡ ኔትወርክ ኣድሬስ፣ IP ኣድሬስ ማለት እዩ፣ 1.3.145.6.78 ኮኔክት ጌርና ኣለና ማለት እዩ። ኦኬ፣ ስለዚ መሊኣና ማለት ማክሲመም መሊኣና። ሕዚ ኮምፒውተርና ኮኔክት ምግባር ብCMD ኢና ክንጥቀም። ክቡራት ተኸታተልቲ፣ CMD ጌርና ከሪአኩም እዩ። ዘይ ምንም ዓይነት ሶፍትዌር፣ ኤክስተርናል ወይ ድማ ሰርድ ፓርቲ ሶፍትዌር ከይተጠቀምና ኮኔክት ክንገብር ንኽእል ኢና ናብ ኔትወርክ ዲቫይስ ማለት እዩ። ክቡራት ተኸታተልቲ፣ ስለዚ እንታይ ክትገብሩ? መጀመርያ ዊንዶው ኪ ትቐጡ፣ ፊቸርስ፣ ተርን ዊንዶውስ ፊቸርስ ኦን ኦር ኦፍ ዝብል ክሊክ ግበርዎ። ክሊክ ግበርዎ ክቡራት ተኸታተልቲ። ካብዚኣ ክዱ ፉል ስክሪን ክገብረልኩም። ካብዚኣ እኒኣ ማለት እዩ። ቴልኔት ክሊየንት ቱል ኢንስታል ግበርዋ ክቡራት ተኸታተልቲ። ባይ ዲፎልት ከምዚኣ እያ። ቸክ ጌርኩም ኦኬ ምስ በልኩማ ትፀዓን እያ። ተፀዓነት ቴልኔት ክሊየንት ኮይና ኣለና ማለት እዛ ኮምፒውተር እዚኣ። ስለዚ ኦፕን CMD፣ ኣነ ፅዒነያ ስለ ዘለኹ። ኦኬ፣ CMD መሓድሽ ንክፈቶ። CMD ከፊትና እኒና። ዘና ኣብዚ ስራሕ ክትገብሩ ቴልኔት ኢልኩም ትፅሕፉ። ቴልኔት ካብኡ IP ኣድሬስ ማለት እዩ። ቴልኔት ዝብል 192.168.1.254። ኣብዚ ግን እቲ ኮምፒውተር ማለት ኮምፒውተር እቲ ቴልኔት ክሊየንት እና ቴልኔት ሰርቨር ሓደ ዓይነት ኔትወርክ እና ሓደ ዓይነት ሳብኔት ማስክ ክኾኑ እኒሄዎም ክቡራት ተኸታተልቲ። መጀመርያ ፒንግ ጌርኩም ቸክ ትገብሩ እኒሄኩም። ኢንተር ምስ በልኩሞ፣ ሕዚ ኢንተር ኢለ እየ ክቡራት ተኸታተልቲ፣ ግን ምንም ነገር ክንጠልያ ይኽእል እዩ ማለት እዩ። ምክንያቱ እንታይ ይመስለኩም? የስ፣ ኮኔክቲንግ ቱ ይምኩር ኣሎ፣ ኮኔክሽን ፈጥሩ ይምኩር ኣሎ፣ ግን እቲ ኣናብል ቱ ኮኔክት ይብሎ ማለት ኣናብል ቱ ኮኔክት ይብሎ። ምክንያቱ ኦል VTY ላይንስ ኣር ዋት ሪዘርቭድ እዮም ማለት እዩ፣ ተታሒዞም እዮም ኩሎም። ምክንያቱ ሽዱሽተ ዩዘራት ጥራሕ ኢና ሎጊን ንክገብሩ ፈቒድና፣ ስለዚ እተን ሽዱሽተ ላይን ተታሒዘን እኒዋ ማለት እዩ። ስለዚ ሓደ ዩዘር ካብኡ ተወፂኡ፣ ሓደ ዩዘር ካብ መንጎኦም እንድሕር ወፂኡ፣ ካብቲ VTY እንድሕር ለቐቕና ማለት እዩ፣ ስለዚ እታ ኮምፒውተር እዚኣ ኮኔክት ትገብር እያ ማለት እዩ። ስለዚ ኢንተር ንበላ እሞ ሓደ ዩዘር ካብዚ እንታይ ንገብር ኢና ክቡራት ተኸታተልቲ? ካብ SW2 ክነጥፋ ኢና ማለት እዩ። ክነጥፋ ኢና፣ ለቒቕና ኢና ማለት እዩ። ኮኔክሽን ሎስት ይብለና ኣሎ እዚ ሪሞት ኮኔክሽን። እዚ እዚኣ ኮኔክት ትገብር እያ ኣብዚ ክቡራት ተኸታተልቲ። የስ፣ ነዚኣ ንሪኦማ መፂኣ። እዚ ማለት ሓደ ላይን ክፍቲ ስለኒያ ማለት። ስለዚ ዩዘር ኔም ኢዝ ኣድሚን፣ ፓስወርድ ኢዝ ኣድሚን። ኣንቶ ኩሎም ተታሒዞም ስለ ዝነበሩ ያው እዚ ኣቲና። ሕዚ በቃ ደስ በለኩም። DIS ኢኹም ታብ ተፀቒጥኩም ዲስፕሌይ ማለት እዩ። SA ኢኹም ሴቭ ኮንፊገሬሽን ዲስፕሌይ ትገብሩ ትኽእሉ ኢኹም። ኣንድ ሲስተም ቪው ኣብ ገይርኩም ዲቫይስ ኔም ትቕይሩ ትኽእሉ ተኸታተልቲ። ኦኬ፣ ኣንድ ዲስፕሌይ ካረንት ኮንፊገሬሽን ደስ ዝበለኩም ኮንፊገር ትገብሩ ትኽእሉ ኢኹም ማለት እዩ ክቡራት ተኸታተልቲ። ኦኬ፣ ብዝተፈላለየ መንገዲ ርኢኩም ሓቂ። ስለዚ ሕዚ ድማ ብፓቲ ገይርና ከመይ ጌርና ኮንፊገር ንገብር ዝብል ነገር ድማ ፓቲ ክፈትዎ፣ ቴልኔት እዚኣ ክሊክ ግበሩ። እዚኣ እታ IP ኣድሬስ ክትፅሕፍዋ 192.168.1.254፣ እዚኣ እውን ፖርት 23። ኦፕን ተኢልኩማ እውን ኮኔክት ትገብር ማለት እዩ። ዩዘር ኔም ኣድሚን፣ ፓስወርድ ኢዝ ኣድሚን። ክቡራት ተኸታተልቲ፣ ዋት ኣባውት ሴኩሪቲ CRT? ሴኩሪቲ CRT እውን ከምኡ ማለት እዩ። ክቡራት ተኸታተልቲ፣ ኮኔክት ምግባር ትኽእሉ ኢኹም። ኦኬ፣ ግን ምንም ብቴልኔት ሎጊን ምግባር ምንም ሶፍትዌር ኣየድልየና ማለት እዩ። ፓቲ ወይ ድማ ሴኩሪቲ CRT ምፅዓን ኣየድልየናን ክቡራት ተኸታተልቲ። ምክንያቱ ኦልሬዲ ኣብቲ ኮምፒውተር ኣብቲ ዊንዶው ፊቸር ኣቲኹም ኢናብል ትገብርዎ ትኽእሉ ኢኹም። ኣብዚ እውን እንታይ ንገብር ንኽእል ኢና ክቡራት ተኸታተልቲ? ኣብዚ ማለት እዩ፣ ኩክ ኮኔክት ኢልኩም እዚኣ ወይ ድማ ኣብዚ እንታይ ትገብሩ ትኽእሉ ኢኹም ክቡራት ተኸታተልቲ? ኣብዚ ሴሽን እዩ። እዚ ኒው ሴሽን እዩ ክፈቱ፣ ኒው ሴሽን ኣብዚ ቴልኔት ትመርፁ ማለት እዩ። ቴልኔት ኔክስት እዚኣ 192.168.1.254 ትመርፁ። ዋው፣ ኔክስት በልዎ። ኔክስት፣ ፊኒሽ፣ ፊኒሽ፣ ፊኒሽ። የስ፣ እዚ እውን ትኽክል ሰሪሕና ኣለና ማለት እዩ። ክቡራት ተኸታተልቲ፣ ኣድሚን፣ ኣድሚን፣ ፓስወርድ ኢዝ ኣድሚን። የስ፣ ዲስፕሌይ ዩዘርስ እንድሕር ኢልኩሞ ኩሎም ዩዘራት፣ እቶም ሎጊን ዝገበሩ ዩዘራት እዚ ያ ሴሽን ክልተ ጥራሕ እዮም ነይሮም። እንታይ መስለኩም? እቲ ኣይድል ታይም ኣውት ወዲኦም ነይሮም፣ ወፂኦም ነይሮም ማለት እዩ። ዲፎልት ታይም ኣውት ዱሬሽን ስለዝኣኸለ እዩ ማለት እዩ። ክቡራት ተኸታተልቲ፣ ሶ ናይ ሎማዓንቲ ትምህርትና እዚ ይመስል። እዚ ብጣዕሚ ጠቓሚ ትምህርቲ እዩ ክቡራት ተኸታተልቲ። እዚ ናይ ሎማዓንቲ እዚኣ ትመስል። ዝኾነ ዓይነት ሕቶ ወይ ድማ ዘይተረድአኩም ነገር እንድሕር ሃልዩ ኣብዚ ቪድዮ እዚ ኮመንት ሴክሽን ትፅሕፉ ትኽእሉ ኢኹም። ስለዚ እቲ ዝፀሓፍኩም ሕቶ ኣብ ውሽጢ 3 መዓልቲ ምምላስ ክምኩር እየ ክቡራት ተኸታተልቲ። እዚ ስለ ዝተኸታተልኩምኒ ኣዝየ ዘመስግን። ኣብ ዝቕፅል ቪድዮ ብኻሊእ ትሕዝቶ እስካዕ ንራኸብ። ብሰላም ፅንሑ። ቻው ቻው።